ክዕልለኩም እንደመጽእ ምኽንያቱ ስለዝናፈቅኩም ክግርመኩም ኣነ ክዕልል እንደመጽእ ናፊቀኩም እንዴ ከመይ ተቐንዩ ይሄን መስገን ክቡራትን ፍትዋትን ተኸታተልቲ ሽደን ሪአክት ስዋን እግዚአብሔር ይመስገን አነ ሰላም አለኹ ብሩኽ ቀዳመ ሰንበት ይግበረላይ ለኽሳብ ዝፋነወኩም ኣብ መወዳእታ ምሳይ ከም ጸንሑ ብኽብሪ የዝዕድም ኣብ ናይ ሎም ዓንቲ ቪድዮ ብጣዕሚ ወሰንቲ ካብ ዝበሃሉ ጉዳያት ሓደ እዩ ቤት ፍርዲ ትግራይ ዝሃቦ ውሳነ ንብዙሓት ኣድናቆት ክብዎ ገይረሎ ካብኣቶም ከዓ ይዒስ ሃገናዕ ዝብሉ ብዙሓት ሰባት ሒዝናልኩም መፂና ኣለና ኣብ ናይ ሎም ዓንቲ ጉዳይና ክንድስሶ ኢና ማለት እዩ ገንዘብ ግን የብልናን እዮም ዝብሉ ነይሮም ሕዚ ብኡሱር ይቕረቡልና እሞ መብርሂ ይሃቡ ናይ ጽምዶ ቤት ጽሕፈት ኣብ ሰንዓፈ ተኸፊቱ ዝብል ሓድሽ ዜና ኣሎ ምዚ ተታሒዙ እንታይ ተወጊዖም መን ከ ይኸፋቲኡ ብምንታይ መንገዲ ኸ እዩ ተኸፊቱ መን የማኡ ተገልገልቲ ክኾኑ ዝብል ኣካል ናይ ሎም ዓንቲ ትሕዝቶና እዩ ማለት እዩ ሰንዓፈ በለው ምናምን በለው ግን የህዝብ ለህዝብ ግንኙነት ግን ወታደራዊ ግንኙነት አይደለም ተነግሯል ርክብ እንድሕር ዳሊኦውን ጸገም የብሉን ዝብል እዩ ጽምዶ ስቕ እንድሕሪሉ ህዝባዊ ግንባር ኣብ ስራሕ ተጸሚዱሎ ማለት ኣያድራር ሓደ ዝገርም ዘረባ ሒዙ መጽኡ ብዛዕባ ብርጌድ ንሓመዱ ዝምልከት እዩ ኣነ እውን ተገሪሞሉ እቲ ዘረባ ኣብቲ ቪድዮ ስለ ዝርከብ ከዓ ክንድስሶ ኢና ብጣዕሚ ንስኻትኩም እውን ከም ትምሰጡልን ከም ትሰምዕዎን ርግጸኛ እየ ማለት እዩ ነዚ ሓዊ ሒዙ ዘሎስ ሓዊ ዘይሓዝካ መንእሰይ ሓረኸ ነውጾ ሓደ ጀነራል ምስ ትማሊ ቀትለኒ ዝመጸ ሓይሊ ክጻመድ ኣይክእልን እየ ብምባል ናይ ባዕለይ ቃልሲ መሪፅ ኣለኹ ክብል ተገዲዱ ኣሎ መን እዩ ኣበይ ከይርከብ ጀነራል ኣብቲ ናይ ሎም ዓንቲ ጉዳይና ክንሪኦ ኢና ማለት እዩ ኣነ ኤርትራዊ ኣይኮንኩን ምስ ኤርትራ ክስለፍ ስለዘይግበኒ ኤርትራዊ እንተዘይኮይነ ኣነ ክጻመድ ኣይክእልን እየ ዝብል ትግራዋይ ደትኸውን ኣበይ ሞኽረኽቦ ደቂ ዓበይቲ ንኹሉ ኩላምሉ እዚ ሽደን ሪአክት ስዋን እዩ ክሳብ መወዳእታ ተኸታቲልኩም ነቲ ቻናል ሓደሽቲ እንድሕር ዳ ኮይንኩም ድማ ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ከም ተባጽሑ ርግጸኛ ብምዃን ናብ ናይ ሎም ዓንቲ ቪድዮ ሒዘኩም ክሰግር እየ በተቀዳመይቲ ቪዲዮ ኢና ክንጀምር ሓውስ ሰሓቅ ኣላታ ማለት እዩ ንጽምዶ ብእንግሊሽ ከመይ መገለጽኩም ኣነስኻትኩም ኣነ እንታይ ክብላ ነይረ ፔሪንግ ኮኔክሽን ሳክሰስፉል ገለመለ በቃ ሆም ኖርማሊ ሓብ ትክክለኛ ጽምዶ ብእንግሊሽ ታይ ይባሃል እስኪ ጽምዶ ብእንግሊሽ ታይ ይባሃል ጽምዶ ሕዋትና ብእንግሊሽ የለከታ ጽምዶ ሕዋት ተዓሪቅና ኣለና ማለት ተዓሪቅና ማለት እዩ ብእንግሊሽ እንታይ ይባሃል ጽምዶ ብእንግሊሽ ታይ ይባሃል ጽምዶ before you love me after you kill me before you love me after you kill me what does that mean አይሸላ ግደፍ ዛብ መስኮት ተማርካ እንግሊሽ ወዚ መጽሐይ ተወዳያ ግደፍ after you kill me ሰለማ የስኮን ነሮ ብድሕሪዩ ሁሉም ጋር ይችላልው እሺ እነዛም አብሬ መድፈቅ ይችላልው ያ አሳማው ከሻቢያ ጋር የተጠጋ ሁሉም ይተደፋል ከህዋት ጋር የመጣ ሁሉሽም አጠፋሻለሁ እያለ ሲተረተን የሚውለው የሚያዋጣ ከሆነ መሞከር ነው ሰንዓፈ በለው ምናምን በለው ግን የህዝብ ለህዝብ ግንኙነት ግን ወታደራዊ ግንኙነት አይደለም ተነግሯል ይሄ ደግሞ ጽምዶ እኔ አይደለም ኢንዶርስ ማደርገው ጽምዶ በትግራይም ህዋት ኢንዶርስ አድርጎታል ህዝብ ለህዝብ ግንኙነት ኢንዶርስ አድርጎታል ደብረጽዮን ሰሞኑን በተረጋጋሚ ጽምዶ የግድ ነው ህዝቡ እንዲያም ዘግይቷል ህዝቡን አገናኘዋለን ከትላንት ተምረን ህዝቡ ይሄ አካባቢ ሰላም ፈጥራለን not only with Eritrea አፋር ጋም ካዋራ ጋም ጽምዶ ይቀጥላል ጽምዶ የህዝብ ለህዝብ ግንኙነት ነው ምንም ነገር የለውም አለው ካልክ ይኑሮ ደስ ይለኛል እኔ አለው ቢለኝ በነገራችን እኔ ደስ ይለኛል አለው ሲባል ወታደራዊ ግንኙነት ኮ ይፈጠረው ሲባል ደስ ይለኛል የምሬ ነው እንደዛ የምትሉ ከሆነ ደስ ይለኛል እንዲያም በዛ ደረጃ ስኬል አፕ እንዲያደርጉ እንትኑ ከፍ እንዲያደርጉት ነው የምንፈልገው የኔቶ አይነት ስምምነት እንዲኖራቸው ነው የምንፈልገው ብዙ ጊዜ እዚህ ሐሳባችን ስንገልጽ ነበር እሺ ስለዚህ ከም ሓይልታት ኔቶ ወይ ከዓ ሰሜን አትላንቲክ ዝባሃል ማለት እዩ ናይ ሰሜናዊ አትላንቲክ ናይ ውግ ቃል ኪዳን እንደኽንብሎ ብምንታይና ክንትርጉሞ ብትግርኛ ማለት እዩ ከማኣታቶም ሕብረት ክህልወና ኣነ ደስ ዝብለኒ ስለዚህ ርክብ እንድሕር ዳሊኦውን ጸገም የብሉን ዝብል እዩ ንሰላማዊ ድዩ ትርክባትና ዝኸውን ዘሎ ከም እንድሕር ዳ ኮይኑ ወላ ሓንቲ ሽግር የብሉን ካብ ወፃእ እንተ ኮይኑ ይጸገም ዝመጽእ ዘሎ ብዙሓት እውን ርእይቶኦም ዝህቡ ዘለውሲ ቅኑዕ ርክብ ድዩ ህዝባዊ ርክብ ክበሃል እንተሎሲ ዝበለጸ ርክብ ድዩ ካብቲ ቅድሚ ሕጂ ንገብሮ ነበርና ፋሕጠጠር ዝተመልኦ ሓጓፋት ዘለዎ ካብ ጥሜት ዘይነኣስ
انت عينت ركب حليفنا مالتي موت ناي موت ركباتنا كون قبرنا حساب حج مالتي وق طميت سدت قلز بلقالات نواقعنا نوعللو زنبرنا كم عين التاريخ داقم زي فتر ديو تصمدو ايوم برت حطو صمدو نايزم كلتيهم حزبታት of course ادلاي طرح يكونن تاريخاوي طقم زلو ربح زلو خوينو ننوح اوان كسرحالو خم زلو اب قمت وشت اتيه كزارب اخئليه مالتي سلازي بزين حردا تردينايو صمدو كاب غداتو طقمو يزبلص مالتي نابت تقصل فيديو دما خنسغرينا ازي حفتنا زخونه رديت زلو زربعه تزارب بزعا صمدو ولا يخون بزحت دق انستيو كنساتف سلازلنا في رياكشن شانالنا نبعلو ግን ድማ ከምዚ እንዛ መስራ ደቂ አንስትዮ አሕዋት ድማ she is brilliant by the way አዘራረብ አላ ነው አሉ ጎበዚያ እሽለይ ነገራ ረግዕ ዝበለት ወላ መልክዓውን ቆንጆ አይኑስ አብ ብዛዕባ ጽምዶ ኩሉ ግዜ አነ ወናብዚ ንእሽተይ አንፈት ይخبኩም ኩሉ ግዜ ከም ትቅድም ሕጅ ንብሎ ህዝባዊ ግንባርሲ ክጅምር ከሎ ደይኮነስ ክውድ ከሎ ይዝነገር ማለት እዩ እዚ ናይ ጽምዶ ተጀሚሩ ተሐሲብሉ ተሐንጽጹ ተወዲኡ አባይታ ክሰርሕ ምስተበገሰ ኢና ኩላትና ተዓዚብናዮ ስለዚህ ኣብ ክልል አምሓራ ኣብ ክልል ዓፋር ከአኒ አምንታይ ተሐሲቡ ተበጽሑ ደይኮነ የጽምዶ ሒዝልኩም ክመጽእ አባይታ መስርሕ ምስተጀመረ ምስተወደአ እቲ ነገር ይኽመጽኩም ማለት እዩ ስለዚህ ጽምዶ ስቕ እንድሕሪሉ ህዝባዊ ግንባር ኣብ ስራሕ ተጸሚዱሎ ማለት ናይ ሻዕብያ ስቕ ምባልሲ በቃ ኣብ ስራሕ ተጸሚዱሎ ማለት حراي حجناي زحفتنا رئيتو تايو سوق زبلنا نسرحنا نيرنا سوق تيلنا نحنا نسرح لنا مالتي يزبلي بخالو تبهالا كن كمزي تصمدو مالت استقاوم لا منقدي بعلاتهم يردو اسكي سو صمدو انا ارتراوي يكون مسي ارترا خسلف ስለዚህ ይግበኒ አሜዳ ትግራይ ተጋሩን ደቃይን ወዲ አቃለስ መሪጽ አለሁ ማለት አቶም ሐለቱ ጸታይውን ከሞ ማለት ስለዚህ ሆነ ንምንታይ ዝመጽ ዘሎ ዝኖር አርታቱን ገድፍ ዝመጽ ዘሎ ዝብል ሕቶ በቀሊሉ እዚ ኃይልሲ ዘይዕውት መጻኢ ትግራይ ጸልማት ዝፈጠረ ኃይል ምዃኑ ስለዘርዶ መንነቱ ዘኽበረ ኃይል ንመንነቱ አምሕሻሽ ዝውዕል ሊደርሽፕ ደው ኢሉ ክርኢ ስለዘይግቦ መጻኢ ትግራይ ካህንጽ ምቅላስ መሪጹ አሜዳ ይርከብ ማለት أنا تحيل زي خنشو يدلني تزبلت متعي زردني مهنياتو تحجي زلو متعي وكا تحجي زلو نت متعي زصبه ولدو عم تخكلنيا تراك يلن منقد يلن صمدو إرتراون تزي كوين أنا كتصامد يكدني يزبل جن لوجيكال يكونن تحسب مالت صمدو كتصامد زغل إرتراو زخونه سب ويتغراوي زخونه يكونن بسرون كم حدا خبابي يكونن صمدو مالت ناي سلام منقد يلن تغليصنا مالت يو كوت انكوت ناي سلام منقد يلن تغليصنا ايو يبلن زلو انا مهنياتو هاغوافات يغاطمولو زي تملس حتتا سلا زلو تግራዋይ ደትኸውን አብይ መኽሮቕ ወለቀ ዓበይቲ አብይ ሎምኮ ተጋሩኮ ሞስት ላይክሊ ኮ ጎዝኡ ሃይም ሞስት ላይክሊ ሲ ተጋሩሲ ንዓባይ ትግራይ ይሰርሕለው ባሕሪ ደለዋ ሃገር ክገብርዮም ከም ዝኸድዎ ደለው ኢሳያስ ካ ኸረክቦም ተረዲካን እዚ ሁሉ ዋጋ ከፊሎም ተሳዒሮም ከም ዱቄት ፋሒሎም ገለ ተባሂሎም ገለሲ ኤፍራው ኮ ሲዒሮም ሃኮ አንበርኪኹም ሃኮ ትልሙኖም ኮ ይኸደለኻ አይትሪውን ዲሁም አወል ሲዕድ ከይዱ ሁሉሙኖም هذا دك عبيد حق اسكفتو إيريتري حق تزارو تجارو عين بركوكم تمال مش حدا نتبح مشي لكم تصرفوهم نيركم حجه تقاطروا لهم لهم حق انا يفوتوا حبرتسب كبدي يمصينا حوي حجو نغركم انا بحق نغركم تجارو مايرو صباب بيلومهم بpolitica عدل تتقيمكم يسو عدل تتقيمو حق صراحه هم جግነቶም ድራሁም ራስ ብራስ አይትብሉዎም حق نزارب حق نفتو نحنا تجنا زي كونن ኤርትራው ነግሮኩም ግረሚዩ አይ حق ከተዛረብ لو ማዓንቲ ፈቲንግ አኻት ጠቅላላ ግን احنا عباي تግራይ ዲያን እሽትለይ ዲያን ሃንጻ ዘለና ገለገለ ዝወልካዮ ሕልምታት ካን ወይ ድማ ቅድመ ግምታት እዮም ክኾኑ ዝኽእሉ እዚ ማለተይ ትግምት ኣለኻ ንምንታይ ኢልካ ትግምቶ ከም ዘለኻውን ኣና ይርዳንን ግን ተገመትካዮ ጸገም ዘለዎ ነገር ኮይኑ አይኮነን እቲ ሽግር ግን ሓደ ነገር እዩ ንስኻታ አይምሲልካ ንሕና ንሓስቦ ዘለና ድሕንነት ህዝብና ረብሓ ዝጠሚ ዝመውት ዝስደድ ከይህሉ ዓርሱ ተኸቢሩ መሰሎ ኸቢሩ ዝነብር ህዝብ ዳንበር ዓባይዶ ገለገለዶ ጅንዕ ፍርዕ ንሕናሲ ከነምበርኪኽና ክንገዝኦ ሚና ኤርትራውያን ዝብል ሓሳብ ዘለዎ ትግራዋይ ኣሎ ዲ ዝምሕጂ من اللهم دي عينة حساب زلو نساتهم تزي تنبركيهم نحنا مويت خركبي أنا مسحي بلعن زبل سبلدي قوم زبهال نقرال زي هلو ساي زبهال كلايك من البات حدا سبات نتحول نتدليهم من حد آخر مسئينا زبل حساب جميرو مسي قوم نداقو بركا زخون شجرات زموصلو نقرات فتيركا حجوون كتارات أرو مقبار حداو زي متأممان
كعسلام مقبر أبركتون إجام زتصوت عين الزرباتات يوم بزي ليون ديو جلز بهالحاونا تزربه مالتي كم زبها الحساب أنا باللي إن كم بها جاي بلا كارلخو كم حارولك أسب من البات كا مور كما إذا أمسلو من أسيا اللون ساتمون خلينا نعلل كلنا ويك أخذ نتصوت نكلنا تمساس على حساب علنا جن كم دي عينت تقم من ربحان ما أخذ جبره راح حونة ما أخذ زي جبره حونة زد اللي أكايدا يبلنا ديكو عاديكو يقرن ببال زعبي أجاي ويزبل ديكو يقرن تاي الناس نرخبهم فرتاتن ربحاتاتن يزردانا تاي كنركب نخيل حجي كابي قرتا بوزح نغير يزلو ابي قرتا انتاي مخون بلوكم فوس موت فوس جيغا ايو يقرتا مالتي يقرا زي بالحدث بس بطعم خبيد نيس كريستوس كاب زيشطو حدا بزحت يكون شيطمو تشايطوم يوم تم كالوت تشيط اجن يهودا يزبال يهودا كحيدو بقى كم حاوكا بيطرس تنسى انت تبهله وي يقرا حتت يقرتا غبه خنغبرلك ولا يكو يقرا خبللك ايغن يقرتا حتت توهيلكو غدغلي حد سب دما زلو بطعم سيلو نورا بديلن وعلس يقرتا حتت يلكايو بقى زخوبدو سبالو ازي مالت تعبيتኛ مالتي حدا دما بقى غروه لبلو ياو أملاخ نتوم خمسة عينة تزجور سبات كا أو كربايو بزحت سبات زنقرون أيو ديكو كمل إلا أيو بقى تناحجزني زرباس سأقع خات حزئة مسمرس خات حزئة زرباي ديو تهندي لموسيو بخمسة عينة هنصوم إحنا دما إرتراوي جبونو آمين يغريها بتأمل كابكانات جميركا منجستي كم منجست جميركا ورتبع علي بزيادة تجاجي لزامنا يراهم ولا تنفرق إليها انت دوده خمسي كابو يحلف زبل ترايم زلومان فتوم يقريتا زبلو قل حلارم قبرين يقريتا عبي صدق اكزابيرنا يقريتا منفس عاجل نقول كنا منفس عبل بيهادرنا يقريتا منفس عبل نقول كباديا وقع عبايا يقرأ زبلة منقست سمياتي عطو يقرأ زبلو نفسنا نفس تقاتلهم تولد تكيهم بقار نفس قريفهم بقالين قارن يعرقوا يغرز بلو نزل عالم زنبرة كين من بقالن كيدو ما أدي خول يغريتها مسلو صقايل يغريتها عبي صقايل نعم لا كتلو من خلقو نا يغريتها من فسحاب النول نزل عالم ترحا حيقو زنبرة ولدي نزل عالم زكاة زنبرة حبرة سب يغريتها باي جارة كم زي زبالة زربا سمعنا رئينا نفلتن anyways بتعامي عبل بنا يحضروز بهالزي ماي زخونة ماي ستت يلو كسات يخلها بزي زخونة يكون كركوحنا واشتقاءاتيو سوت يلو مسونت كتوهايد زنبر كم زي زأمسل مخري زهبونا عبوتات ويك أحوات أي تسألنا مبالنا يبحق مالتيو يدلي بتعامي important زخونة مخري يتنا حجز نبرا مخري بفلاي كأنزي تقبرو تبابيو عرسو زغادة طبابي ويزدم يزي بقى وسان زبال نغريو كابزي ابل علزي مزراب تاي زبال ابل علوات ازوات اس كواتنا يكون خوطيت زبال موطيت اي يدليون كاب غدف تسفايلن قبز زبل منسي كامصينا له اندي سمعينا قد مخد 4 عمد دي ولا 5 عمد باسع 5 نيراي لك باسع يتغير نها مالله جات مال انترفا انت لك سرقاي يلن كل النجار يلن مقايدة يلن لك بزعبا عباقي عندي تتشاي سرابة ذا طريق زارب جلت عيد جي السخان سياس دقوفة هلقة حموم طريقة سياس يلن مسخة مسخة نقح نعم عامل شيء متأن تردي كله دي إساياس دحرجي أبزا تيك توك زتنقف سبع غيروي كصغير ملس تودك كدعدي وجقنا كنقركي ازي مس يرتراوي حوي الزارب مس قال عفار إثيوبيا يزارب أي لا كنقركي يقولش مساخي دخونك على يوصني لما انت مسيرك إساياس إلك حمسن إساياس زتنكفيلك ويقولك نبعد بتودد إساياس هيكونن أسيرو بايزو إساياس هيكونن أسيرو من نحن اليوم يمتعساسيرو متم حالفتي كتفلتي ودلكي أبزي أمسي يس ميكسي دون قرو ديخا إساياس زتنكفو خابتو مسيني بيتودد زتنكفو إساياس زتنكفو بلكلو بيتودد راح يكونن تأسيرو أبي إرترا أفخيد أنسب أول سعيد دابيتو نابلكم جاجنا قبر أي أمو مسحنتي إثيوبيا كزارب أنا ما يكونني قول عفار حفتي تصدقوا فازل لخا إساياسكم سنة صريحو جن خليفنا يو تخليفو خمس نو إساياس كنقركي مش ما عندي ما يسرحني بايزوي كتفلتي ورلك أي سرحني تخليفنا أي سرحني
ኢሳያስ ከመይ ዓይነት ደረጃ ይደሉ አብላል እኮ ይደሉ ሕጂ ምስ ትራምፕ እኮ ይዛረብ ደሉ ተይዛረብ ለ من يا اخي كده يا اخي ሕጃብ ዚ እንታይና ርኢና መስልኩም በቃ ሱኢልካ አጀንዳ ፈጢርካ ነዚ ሕብረተሰብ ሓተኽ ክንበሃሉ ኢና ንስኻ ቦቲ ከም ጾራ ሓሰር ናጠዋዕኻ ኣቱ ኢኻ ኣነውን ከኣቱ እየ ብድሕሪኡ ሓቢርና ክንዛረብ ኢና ተባሂሉ ዝመፀ እዩ እንታይ ዝበሃል እዩ ስክሪፕትድ ዝኾነ ዓይነት ናይ ላይቭ ፕሮግራም መጽልእ ማለት እዩ መጽልእ ተይዱ ይኸዳዕ ከለዱ ይኸዳዕ ክትበሃል ተኮይንካ ትዛረብ ሓደ ካብ ድሕሪኡ ዘረባ ይምልስ ዶ ተኻቢርካ ትምልስ ተዘይ ኮይኑ ዘይተረዳዳእ ተኮይንካ ተላይቭ ኢንድ ጌርካ ሴሽን ወፂኻ ትድቅስ ካብ ድሕሪኡ ዝመጸልካ ሓሳብ ድማ መጺኻ ትዛረብ ኣእምሮኹም ንፋስ ተወቅዑ ገለገለ ይኹም ማለት እዩ ኣብዚ ኣኳ ናይ ባባ ድራር መንእሰይ ይኸውን ኣሎ ኣነ ኣርጋለሁ what the difference መንገድና በቦይን ይመስልን ንሱና መንእሰይ እዩ ዝኸይድ ካብ ዓብይ ጀሚሩ ኣነ ካብ በትኖርማሊ ዝኸር ዘለኹ ኣነ ታይቱ ለውጢ ባባ ድራራው ዝኾነ ነገር አለ ካዲ ኮይኑ ወይስ ንበይንኻ ዝተረደእካ ነገር ኣሎ ሰራዊት ካብቲ ቅድሚ ዘሎ ዘይምሃር እንታይ ስለዚ ነዚ ሓዊ ሒዙ ዘሎስ ሓዊ ዘይሓዝካ መንእሰይ ሓረኸ ነውፆ ናይ ብሓቂት ተሓስቦ ከለኻሲ ይገርም እዩ ብጣዕሚ ዝንሕና ንኸዶ ዘለና ቃልሲ ብጣዕሚ ዝገርም ሓዊ ንዝሓዘሲ ሓዊ ዘይብሉ ኣብዚ ኮይኑ መንግስቲ ንኽግልብጥ ዝቃለ ዘሎ መንእሰይ የተሓሳስበካ እዩ ብጣዕሚ ዘተሓሳስበካ ሓዊ ንዝሓዘስ ሓዊ ዘይሓዘ ሓራ ከውፆ ግልባጥ ምዃኑ ርአድኩም እሞ ከዓ ንስኻ ኣብዚ ኮንካ ለውጢ ከተምፀሉ ይፅበ ብረቕ ታንክ ከለዎ ካላሽን ከለዎ ቢኤም ከለዎ ኩሉ ከለዎስ ንስኻ ኣብ ተዓቆብካየን ሃገራት ኮንካ ሓራ ከተውፅእ ዝፅበ የለን እኮ እዚ ኣብ ዓለም ክቡራት ኣሕዋተይ ኣይተረኣየን እኮ ስለዚ ናይ ባባድራር ዘረባ ናይ ኣያድራር ዘረባ ማለት እዩ ኣያድራር ኣቦና እዩ ፀባይ ዘለዎ እሩም ባህሉ ዝፈልጥ ናይ ኣቦታቶ ካይዳ ኣጥቢቁ ዝሓዘ ብባህሊ ዝኣምን ብባህሊ ዝግዛእ ብባህሊ ዝምራሕ ማለት እዩ እሩም ዝኾነ ብጣዕሚ ደስ ዝብል ሰብ እዩ ኣያድራር ግን ናይ ሎማዓን ተዛረቦ ዘረባ ከዓ ብኡ መጠን ማለት እዩ ኣዝዩ ዘገርምን ብጣዕሚ ክንድነቐሉ ዝግባእ ሓዊ ዝሓዘስ ሓዊ ዘይብሉ ዝሑል እስከመይ ገርና ተሓዊ ዝሓዘ ነፃነት ክህቦ ይቃለሰሉ ታ ኮይኑ ይደቂስ ዘሎ ዝብል እዩ ማለት ኣብዚ ናይ ፋይናንስ ሓለፍቲ ኣብ ትግራይ ማለት ዝገበርዎ ምጥፍፋእ ኣሎ ነዚ ምጥፍፋእ እዚ ወይ ከዓ ነቲ ግዕዚና ወይ ከዓ ሙስና ንብሎ ብሓፂሩ ሕፅረቢልና ምክንያቱ ናይ ህዝቢ ገንዘብ ናይ መምህራን ደሞዝ ማህያ ፃማራ ሃጾም ማይ መስተይ ዝኸውን እዚ እንታይ ተኸፈሎም ትውልድ ከመረ ይኽእሉን እዚ እንታይ ረኸቡ ከዓ ክነውራ ይክእሉን እዚ ፋይናንስ ናይ ዓድና ግን ዋላ ሓንቲ ጉዳይ ዕጠጥ እንተይበሎ ማለት እዩ ዘይስንኻ ሕፃ ቆርጥመሉ ብዝበሃል መልክዑ ንሱ ንባዕሉ ጾሙ ስለዘይ ሓደረ መምህራን ይሕደሩ ብዘይገድስ እንታይ ጨነቆ ነቶም መምህራን ደሞዞም ከሊእዎም ንዝተፈላለዩ ናይ ሲቪል ሰርቪስ ሰራሕተኛታት ዘጋጥሞም ዘሎ ጉዳይ እዩ ማለት እዩ እዚ ጉዳይ እዚ መሰረት ብምግባር ናብ ላዕለዋይ ቤት ፍርዲ ናይ ትግራይ ከሲሶም ማለት እዩ ብቁዕ ዝኾነ ውሳነ ይህብዎም ኣብ ቀይዲ ሕጊ ካኣቱ እቲ ቤት ፍርዲ እውን ኢንዲፔንደንት ኮይኑ ከም ትካል መጠን ባዕሉ ተፀዋዕነቱን ተኣማንነቱን ንባዕሉ ብምግባር ካብ ዝኾነ ይኹን ግዳማዊ ሓይሊ ጽዕንቶ ነፃ ብምውፃእ ዝወሰነ ውሳነ ንብዙሓት ሕጉስዎም ኣሎ ብኡ ይቐፅል ላገናዕ ገለገለ ዝብል ርእይቶ እዮም ዝህቡ ዘለዎ ማለት እዩ ስለዚ ንሕና ከም ርእይቶ ሰሚዕና ኢና ከም ዜና ነንብቦ እሞ እስኪ ነዚ ርእይቶ ዝሃቡ ድማ ነቐፅሎም ድሕሪኡ ማለት እዩ ፋይናንስ ኃላፊው ታስረው እንዲቀርቡ የቀረበው ጥያቄ ፍርድ ቤቱ ውድቅ አደረገ ከፕሪቶሪያው የሰላም ስምምነት ማግስት በ2015 የተጀመረው የ17 የመምህራን ውዝፍ ደሞዝ ይከፈለን ጥያቄ ወደ ፍርድ ቤት ካመራ ወራት አልፈውታል ክርክሩን በመዳኘት ላይ የሚገኘው የትግራይ ክልል ከፍተኛ ፍርድ ቤት ሐምሌ 15 ቀን 2017 በዋለው ችሎት የመምህራንን ክስ የያዘ የህግ ጠበቃ ባቀረበው ጥያቄ መሰረት በኢትዮጵያ ንግድ ባንክ የፍርድ ቤት የእግር ትዕዛዝ የተጣለበት ብር ግማሽ ቢሊዮንና 17 ሚሊዮን ሲሆን ግማሽ ቢሊዮን የክልሉ ፋይናንስ ሀብት ማሰባሰብ ቢሮ ቀሪውን 17 ሚሊዮን ብር ደግሞ የፌደራል ገንዘብ ሚኒስቴር እንደሆነ ለማወቅ ተችሏል የሚገኘው ግማሽ ቢሊዮን ብር ቢሮ በኃላፊነት ያስቀመጠው የክልሉ መንግስታዊ መስሪያ ቤት ያልተጠቀሙበት በአደራ የተቀመጠ ነው ብሏል 17 ሚሊዮን ብርን አስመልክቶ ግን የተባለ ነገር የለም ፍርቅ ቢሊዮን ዘአክል የትዕዮታት ዘይተጠቀማሉ አብናይ ክልል ፋይናንስ ቢሮ ገንዘብ ተረኺቡ ገንዘብ ግን የብልናን የምዝውሉ ነይሮም ሕዚ ብኡሱር ይቅረቡልና ሞ መብርሂ ይሃው ተዋሂሎም ጀነራል ታደሰ ወረደን ዶክተር ምሕረት በየነን
ናይ ፋይናንስ ሓላፊት ማለት እዩ ሓቲቶም ዘሎ ሕጂ ኣነ ሰለስተ ነገራት ዝኸልዕል ይደሊ ሓደ ቤት ፍርዲ ናይ ትግራይ ፍትሒ ትግራይ ክንዱ ዝኣክል ደፊሮም ናይ ክልል ፋይናንስ ቢሮ ኣካውንት ዓፅዮም እቲ ውሳነ እውን ተመምራን ክኸፈሎም ኣለዎ መንግስቲ ከፍሎም ኣለዎ ኢሎም ኣብ ልዕሊ መንግስቲ ወሲኖም ብድፍረት ዝኹነታት እዚ ሒዞም ምኻዶም ፍትሒ ናይ ትግራይ ዲሞክራሲ ናይ ትግራይ ንዓንበበ ይኸድkom ዘሎ የርኢ ሙሉእ ግርም ሙሉእ ንኽኸውን ኢልካ ተቕርቦ ቀፂልካ ትዛረቦ ዘለኻ ዘረባ ከዓ ንሕና ሙሉእ ንኸይኸውን ዝገብሮ ዘሎ ጉዳይ ብፍላይ ከዓ በዓል ሃይለ ክትሰርሕዎ ዝግባአኩም ግን ድማ ኣንጻሩ ትሰርሕዎ ዘለኹም ነፃነት ሚድያ ነፃነት ምሕደራ ነፃነት ሕቶ ናይ ምሕታት እዚኦም በሙሉኦም ነፃነት ሰላማዊ ሰልፊ ብተመሳሳሊ ኩነታት ከይኸዱ ንስኻትኩም እውን እጃምኩም ተወፊዎ ዘለኹም ንውልቀ ሰባት ሕጂ እዚ ትሪኦ ዘለኻ ፍርዲ ቤት ካብ ውልቀ ሰባት ፅዕንቶ ነፃ ስለ ዝኾነ ትካላዊ ኣሰራርሓ ስለ ዝተኸተለ ንባዕሉን ሕገ መንግስትን ንሕልንኡን ተኣዛዛይ ገይሩ ይሰርሕ ስለ ዘሎ በቲ ሕገ መንግስቲ ዝብሎ መሰረት ስለ ዝኾነ እዩ እምበር ካብኡ ወፃእተ ዝኸውን ነይሩ ከምቲ ንስኻ ትብሎ ወይ ከዓ ከምቲ እከለ ኢኹም ማሕድሮ ዘሎ እከለ ዝበሃል ተዝኸውን ናይ ውልቀ ሰባት ኢድኣታውነት ብዘለዎ መልክዕ ስራሕ ተዝኸውን ከምዚ ዓይነት ውሳነ ይውሰን ስለዚ ከምዚ ኮነልካ ተደሊኻ ኣቀዲምካ ከምዚ ዝበለ ጥዑይ ዘረባ ጥራሕ ተዛርብ ካሊእ ከይትዛርብ ገዚተካ ኣለኹ ብሹም ሚድያ ናይ ሎም ዓንቲ ቪድዮ ነዚ ዝመስል ክቡራትን ፈተዋትን ከመይ ርኢኹም ሓሳብኩም ኣብ ኮሜንት ቦታ ክትጽሕፉለይ ማለት እዩ ነዚ ቪድዮ ሓደሽቲ እንድሕር ኮይንኩም ነዚ ቻናል እታ ኩሉ ግዜ ዝብለኩም ሳብስክራይብ ላይክ ኮሜንት ሼር ብምግባር ናብ ካልኦት ተባጽሕዋን ነዛ ቻናል ድማ ተታሓይዝና ክንዕብያ እንድሕር ደኣ ድልየት ኣለኩም ኮይኑሲ ንስኻትኩም ነታ ሳብስክራይብ ትብል በተን ጥውቕ ብምባል ኣባላት ኩኑ ከምኡውን ሱፐር ታንክስ ወይ ከዓ खाली ክንበካ ኢና እንተልኩም ድማ ወላ ሓንቲ ፀገም የለን ኣይንቀበልን ኣይንብልን በሊዕኻ ምምራቕ ባህል ወለድና ስለ ዝኾነ ፈይፈይ ብሉ ኢኹም ሎም ቅነ ኾነልኩም የዝምነ ቻው ደሓና ቀኒውታ ጽቡቕ እስምዕና ብሩኽ ቀዳመ ሰንበት ጉድ ላይት ደሓና ሕድርታ ሓዋተይ ማንስቱ እዩ